ክፍላተ ግዜ ክንብል ከለና ጽድያ፣ ጸደይ ተባሂሉ ብግእዝ ዝጽዋዕ፣ ክረምቲ፣ መጸው ብግእዝ፣ ብትግርኛ ኸዓ ቀውዒ፣ ድሕሪኡ ድማ ሓጋይ ኣሎ ማለት እዩ። እዚኦም ኣርባዕተ ኣብ ሓንቲ ዓመት ኣርባዕተ ክፍላተ ግዜ ተባሂሎም ይጽውዑ። ሕጂ ብጸደይ ክንጅምር ከለና፣ ጸደይ፣ ጽድያ፣ ኣየት ተባሂሉ ካብ ዝጽዋዕ፣ ካበይ ናበይ እዩ እንተተባሂሉ፣ ሰሰለስተ ወርሒ እዮም ሒዞም ዘለዉ እዞም ኣርባዕተ። ካብ ጸደይ፣ ጽድያ፣ ካብ 26 መጋቢት ክሳብ 25 ሰነ፣ እዚ ጽድያ ተባሂሉ ይጽዋዕ ማለት እዩ። ኣብዚ እዋን እዚ ከኣ ክንደይ ግዜ ኣሎ እንተተባሂሉ፣ 91 መዓልቲ ኣሎ ኣብዛ ወቕቲ እዚኣ። በዚ ግዜ እዚ መዓልቲ እናነውሐ ለይቲ እናሓጸረ ይኸይድ። ኣብ ነፍሲ ወከፍ ግዜ ዘሎ ከኣ 3 3 ሰዓት ከኣ ይወስድ። እዞም 3 ሰዓት ካብ ነፍሲ ወከፍ ግዜኦም 3 ሰዓት 3 ሰዓት እንዳወሰዱ ክንደይ ኮኑ እዮም? ጳጉሜን ክወልዱ እዮም። ንጳጉሜን ይወልዱ ማለት እዩ። እዘን ጳጉሜን ዝበሃላ ሓሙሽተ መዓልቲ ዘለዋ ነዚአን ይወልዱ። ሽዑ ድሕሪኡ ዘሎ ክረምቲ እዩ። ክረምቲ ኸዓ ካብ 26 ሰነ እስካብ 25 መስከረም። እስካብ 25 መስከረም። ኣብዚ ናይ ክረምቲ ግዜ ኸዓ እንታይ ድብሎ? 91 መዓልቲ ኣለዎ። እንደገና ድማ በዚ ግዜ እዚ ለይትን መዓልትን ማዕረ እዮም ዝኾኑ። ነፍሲ ወከፍ ግዜ ኸዓ መጋቢ ኮከብ ኣሎ። ንኣብነት እታ ጽድያ ዘለናያ እዋኑ ናይ ዘርኢ እዋን እዩ። ሕጂ ናቱ መልኣኽ እንታይ ኣሎ? ምልኤል ዝበሃል ኮከብ። እዚ ኸዓ ንምንታይ ድምግብ? ንመሬት። እኽሊ ምዝራእ፣ ማይ ንምድሪ ዝዘንበሉ እዋን ስለ ዝኾነ፣ መጋቢኡ ናይዚ ኩነት እዚ ምልኤል ይበሃል እቲ ኮኸብ ማለት እዩ። ናይ ክረምቲ መጋቢ ኮኸብ ብርኪኤል ይበሃል። እዚ ኸዓ ንማይ ዝናም ንኽዘንም ካብ ውቅያኖስ፣ ካብ ባሕርታት ንሰማይ ይዘንም፣ ብሃፋ ይወፅእ፣ ዳሕራይ ድማ ኣብ ሰማይ ድማ ይወርድ ማለት እዩ። የዐርጎ እምቀላይ ወያወርዶ እምኑኀ ሰማይ። ንኣብነት ዋላ ዓለም ብትምህረሉ ትምህርቲ ከምኡ እዩ። ሃፋ ኮይኑ ካብ ቀላያት፣ ካብ ውቅያኖሳት ናብ ባሕሪ ንሰማይ ድይብ፣ ዳሕራይ ድማ ይወርድ። ስለዚ ቤተ ክርስቲያን እውን ንዑ እያ ትኣምን። የዐርጎ እምቀላይ ወያወርዶ እምኑኀ ሰማይ። ካብ ቀላይ ንሰማይ የደይቦ፣ ካብ ሰማይ ድማ ናብ መሬት የውርዶ ነቲ ቀላይ። ሕጂ ነዚ ዝልእኽ ኮኸብ ከዓኒ ብርኪኤል ተባሂሉ ይጽዋዕ ማለት እዩ። ድሕሪ ክረምቲ ዘሎ እዋን ቀውዒ እዩ። ካብ 26 መስከረም ስጋብ 25 ታሕሳስ፣ እዚ ኸዓ ቀውዒ ተባሂሉ ይጽዋዕ። ኣብዚ እዋን እዚ ዘሎ መዓልታት፣ ኣብዚ ዘሎ ግዜ 91 መዓልታት ኣሎ። ኣብዚ 91 መዓልታት ድማ ናይዚ መጋቢ ኮኸብ ህልመል ሜልክ ተባሂሉ ኮኸብ ይጽዋዕ። እዚ ኸዓ እንታይ ንምግብ? ንፋስ። ኣብ ቀውዒ እንታይ ይደልየካ? ንፋስ። ነቲ እኽሊ ከድርቆ ዓጺድካ ኣብ ዓውዲ ምስ ክተእትዎ ከለኻ ድማ እንታይ እዩ? ነቲ ምህርቲ ሓሰርን እኽሊ መፈላለዪ ይኾነካ ማለት እዩ። ንፋስ ይልእኽ። ህልመል ሜልክ ዝበሃል ኮኸብ ማለት እዩ። ስነ ከዋክብቲ ደጽንዕ ዋላ እዚ ባህረ ሓሳብ ስነ ከዋክብት፣ ስነ ፀሓይ፣ ስነ ወርሒ ከምኡ ዓይነት ዘጽንዕ እዩ። ሓጋይ ድማ ራብዓይ ክፍለ ግዜ ናይ ዓመት ሓጋይ እዩ። እዚ ኸዓ ካብ 26 ታሕሳስ እስካብ 25 መጋቢት ዘሎ። ኣብዚ ዘሎ ወቕቲ እዚ ድማ 91 መዓልታት ኣሎ። ነዚ ዝምግብ ኮኸብ ከዓ ናርኤል ተባሂሉ ይጽዋዕ ማለት እዩ። ስለዚ ከምዚ ዝመሰለ ረቂቕ ዝኾነ ኣጸናንዓ ናይ ቤተ ክርስቲያን ኣለዎ እዚ ባህረ ሓሳብ ማለት እዩ። ሕራይ ክቡራት ተዓዘብቲ ማራ ኢንተርቴይንመንት፣ ብኣጋጣሚ እዚ ክቡር በዓል ማለት በዓል ቅዱስ ዮሃንስ ከምኡውን ምቕያር ዓመተ ምህረት ግእዝ ካብ 2016 ናብ 2017 ኢና ንዛረብ ዘለና። ካብ ዘበነ ዮሃንስ ናብ ዘበነ ማቴዎስ ወንጌላዊ ድማ ኢና ንሰጋገር ዘለና። ነዚ ብዝምልከት ኢና ከዓ ስፍሕ ዝበለ መብርሂ ዝወሃበና ዘሎ። ከም ትከታተልዎ ዘለኹም መሪጌታ እስጢፋኖስ ኣዝዩ ረቂቕ ዝኾነ፣ እቲ ረቂቕ ኣቆፃፅራ ክሳብ ካልኢት ክንበፅሕ ፀኒሕና ናብቲ ደቐቕ ኢልና ደሓር ከዓ ንኡስ ካልኢት ዝበሃሉ እናምፂና ኣብዚ ናይ ቅድድም ብሽክለታ ወይ ኣብ ቅድድም ናይ ጉያ እግሪ እንተደይ ኮይኑ ክንሪኦ ዝፀናሕና። ሕጂ ግን ክሳብ ሳድሲት ዝበሃል እውን ከምዚ ምስ ሚሳይላት እውን ኣተኣሲሮም ክገልፁልና ፀኒሖም። ምስ ሚሳይላት ልዕሊ ድምፂ ዝውንጨፍ ሚሳይል ክበሃል ከሎስ ኣዝዩ ዘስንብድ ነገር ገይሩ። ግን ቀዳሞት ወለድና ነዚ በፂሖሞን ሓሊፎሞን ሲ ክሳብ ሳድሲት ዝበሃል መቑፀሪ፣ ምናልባት እዚ ልዕሊ ድምፂ ዝበሃል ዘሎ ሚሳይላት ኣብቲ መቑፀሪ እንተ ደኣ ኣቲኻዮስ ምናልባት ኣብቲ ሳድሲት ኣቢሉ እዩ ክህሉ ዝኽእል። ኣዝዩ ብዙሕ ረቂቕ ወይ ብዙሕ ዘስንብድ ነገር እውን ኣይከውንን። ስለዚ ክሳብ ክንደይ ረቂቕ ዝኾነ ፍልጠት፣ ክሳብ ክንደይ ረቂቕ ዝኾነ ክፅናዕ ዘለዎ ክብርበር ዘለዎ ፍልጠት ኣብ ውሽጥና ከም ዘሎ፣ ኣብ ውሽጢ ኣድባራትና ከም ዘሎ፣ ኣብ ውሽጢ እዞም ኩሎም ደባትርና ወይ እዞም ኩሎም እንብሎም ኣብ ኣድባራት ተቐሚጦም ዘለዉ ብራናታት ተቐሚጡ ከም ዘሎ እዩ ብዕምቆት ክገልፁልና ፀኒሖም። ካብዚ ብዙሕ ነገር ተማሂርኩም ክትኮኑ ሰብ ሙሉእ ተስፋ ኢና። ገና ኣብቲ ዓውደ ኣዋርሕ ተናኺፍናዮ እምበር ብዕምቆት እውን ኣይኣተናዮን። ምኽንያቱ ኣብ ናይ ግእዝ ዓውደ ኣዋርሕ ኣዝዩ ብርቂ ኣደናቂ ዝኾነ ነገራት ኣለዉ። ሓደ እቶም ኣፅዋማትን በዓላትን መዓልቲ ስሒቶም ኣይፈልጡን፣ ኣብ ሓደ መዓልቲ እዮም ዝውዕሉ። ንኣብነት ትንሳኤ ክርስቶስ ወይ ፋሲካ ንብሎ ኩሉ ግዜ ሰንበት ትውዕል፣ ካልእ መዓልታት ይቀያየር እዩ። ሶኒ ይውዕል ሓደ በዓል ወይ ሰሉስ ውዕል ሓደ መዓልቲ፣ ዕለት 1 ሎሚ ነይሩ ነዚ ወርሒ እዚ፣ ኣብ ዝቕፅል ዕለት 1 ኣብዚ መዓልቲ እዚ ይከውን፣ ናብቲ ዝቕፅል መዓልቲ ይኸውን፣ ክልተ መዓልቲ መዓልቲ እንዳፀቐጠ እዩ ዝኸይድ። ኣብዘን ናይ ኣውደ ዓመታት ኣብ ትንሳኤ ከም ዝበልናዮ ሰንበት ሰንበት ትውዕል፣ ዕርገት ሓሙስ ግድን ይውዕል፣ ስቕለት ናይ ክርስቶስ ግድን ዓርቢ ይውዕል፣ ዓርቢ ስቕለት ንብሎ፣ ዓርቢ ከዓ እዩ ክርስቶስ ኣብ መስቀል ተሸንኪሩ ውዒሉ። እዚታት ሕጂ ካብቲ ከመይ ገይሩ ይመፅእ? ምክንያቱ ምስቲ ናይ ዓውደ ኣዋርሕ፣ ምስቲ ምቅይያር፣ ምስቶም ፀየቕቲ ኣዋርሕ ንብሎ ነበርና። ሎሚ መሪጌታ እስጢፋኖስ ዳረሙና እዚኦም ኣመዓራረይቲ ናይ ኣዋርሕ እዮም። ምክንያቱ ነብስኻ ተመዓራርየሉ፣ ነቲ ዕለት ከዓ ዘመዓራርይዎን ዘመቅርዎን ዘወቅብዎን እዮም ክብሉና ፀኒሖም። እሞ ከመይ ኢሉ እዩ እዚ ነገራት እዚ ብስሩዕ ክመፅእ ፀኒሑ? ዓርቢ ኣይትሓልፍ፣ ሰንበት ኣይትሓልፍ፣ ሓሙስ ኣይትሓልፍ፣ ደብረ ዘይቲ ኣይትሓልፍ። እተን ዓበይቲ ዝበሃላ ክርስቶስ ዓበይቲ ነገራት ዝገበረለን ፈጽሞ ካብ ዕለተን ወፂአን ኣይፈልጣን። ከመይ ገይሩ ከምኡ ኸውን? እዝን ወዲ ከምዝን ከዓ መሪጌታ ዕሙቕ ዝበለ ሓበሬታ ክህቡና እዮም። ሕጂ ናብኡ ኣቢልና ክንከይድ ኣዝዩ ሰፊሕ እዩ እቲ ሓበሬታ። ሕራይ፣ ከምዚ ክትብሎ ዝጸናሕካ፣ ነፍሲ ወከፍ በዓላት ኣጽዋማት ኣብ መመዓልቶም ኣብ 1 መስከረም ኮይና ንዓመት ምሉእ እናቐመረት ንህዝባ ቤተ ክርስቲያን ትነግር። እዚ ኸኣ ቅዱስ ሜጥሮስ ከምቲ ዝበልናዮ ዓንተወይ መነጸር እዩ፣ መስትያት እዩ። ነዚ ከመይ ገይሩ እዩ ረኺብዎ ተተባሂሉ፣ ንፈጣሪኡ ሓቲቱ እዩ ረኺብዎ። እዚ ብፈጣሪ እንተዘይኮይኑ ብዓለማዊ መጽናዕቲ በጺሕካ ተመራሚርካ ዝብጻሕ እውን ኢኻ ክትብሎ ኣይትከኣልን እዩ። ቅድሚኡ ከመይ ነይሩ እስከ? ቅድሚኡ ከመይ ቅድሚኡ ነይሩ? በዓላት ዝተዘናቢሎም እዮም ነይሮም። ነፍሲ ወከፍ ምኽንያቱ ንኣብነት ጾመ ኣርብዓ ጽባሕ ጥምቀት እዮም ጾመ ኣርብዓ ዝኣትዉ ነይሮም። ድሕሪኡ ሽዑ ኣብ መንጎ ኣቋሪጾም፣ ጾመ ኣርብዓ ወዲኦም፣ ሽዑ ድሕሪኡ ድማ ክበልዑ ክጸንሑ፣ ዳሕራይ ድማ መሊሶም ኣብቲ መጋቢት ድማ ሕማማት ኢሎም ይጅምርዎ። ሕማማት ጀሚሮም ስቕለት ወዲኦም ድማ ድሕሪኡ ትንሳኤ የውዕሉ ነይሮም። ስለዚ ነፍሲ ወከፍ ዕለታት ነቲ ዕለት ጥራይ እዮም ዝጠቕሱ ነይሮም እምበር መዓልታት ስሩዕ ኣይነበሮን። ስለዚ ከም ዝኽሪ እዩ ነይሩ እምበር ኣብቲ ከም ልክዕ ዝኽሪ መዓልቱ ነይሩ እምበር ኣይነበረን። ኣብ ልክዕ መዓልቱ ኣይነበረን። ሕጂ ግን ኣብ መስከረም ኮይና ቤተ ክርስቲያን ኣበየናይ መዓልቲ ውዕሉ፣ ኣበየናይ መዓልትን ዕለትን እንዳጠቐሰት ቤተ ክርስቲያን ትነግር። ነዚ ኸዓ ቅዱስ ሜጥሮስ እንታይ ኢሉ ተመንዩ? ጾመ ነነዌ፣ ዓብዪ ጾም፣ ጾመ ሐዋርያት ካብ ሶኒ እንተዘይወፁ፣ እንደገና ደብረ ዘይት፣ ሆሳዕና፣ ትንሳኤ፣ በዓለ መንፈስ ቅዱስ፣ ጰራቅሊጦስ ማለት እዩ፣ ካብ ሰንበት እንተዘይወፁ፣ እንደገና ስቕለት ካብ ዓርቢ፣ ዕርገት ካብ ሓሙስ፣ ርክበ ካህናትን ጾመ ድሕነትን ድማ ካብ ረቡዕ እንተዘይወፁ ኢሉ ተመንዩ። ስለዚ ነዘን መዓልታት እዚአን በዚ ትምኒት ምስ ተመነየ መን እዩ እዚ? ቅዱስ ሜጥሮስ። ዲሜጥሮስ። እዋ፣ ቅዱስ ሜጥሮስ ነዚ ከም ዝተትኸውን፣ ካብ ዝተዘናበለ ዝኸውን ሲ ከም ዝተትኸውን እዩ ተመንዩ። ነዚ ትምኒት ምስ ተመነየ ንፈጣሪኡ ብጸሎት ይሓቶ ኣሎ። እግዚኣብሔር ከኣ መልኣኽ ልኢኹ ነቲ ኣቐዲሙ ኩሉ ግዜ ሱባኤ ኸኣ ይኣቱ ነይሩ እዩ። ናይ መዓልቲ ሸውዓተ ግዜ ሱባኤ ይኣቱ፣ ናይ ለይቲ ድማ 23 ግዜ ይኣቱ ነይሩ ማለት ሱባኤ። ሱባኤ ማለት እንታይ ማለት እዩ? ንሓደ ሸውዓተ መዓልቲ። ሱባኤ ማለት ሸውዓተ እዩ። ስለ ብኸምዚ ዓይነት መዓልታት ሱባኤ ይኣቱ ነይሩ። ሕጂ ነቲ ኣቐዲሙ ቀትሪ ብሸሸውዓተ ሱባኤ፣ ለይቲ ድማ 23 ሱባኤ ዝኣትዎ ዝነበረ ልማዱ፣ ነዚ ሱባኤ ኣኪብካ ኢልዎ። ነዚ ሱባኤ ኣኪብካ ብ30 እናመቐልካ ዝተርፈ ክሓዝ ኢልዎ። ነዚ ነቲ ናይ ለይቲ 23 ክእከብ ከሎ፣ ንኣብነት 23 ዝረብሖ ሸውዓተ ክንደይ ይመጽእ? 161 ማለት እዩ። 161 መጺኡ ምስ መጻልካ፣ በብ30 እናመቐልካዮ እናፍሰስካዮ ተኸይድካ፣ ሓሙሽተ ምሉእን 11 ተረፍን ይመጽእ ማለት እዩ። ነዚ 11 ተረፍ ምስ ረኸበ ሽዑ፣ ነቲ 11 ተረፍ ኣብ ወቕቲ ሄድዎም። ነዚ ምስ ረኸበ፣ ነዚ ምስ ህጸጽ። ህጸጽ ማለት እንታይ ማለት እዩ? መስከረም ጥቅምትን ሓደ፣ ሕዳርን ታሕሳስን ክልተ፣ ጥርን ለካቲትን ሰለስተ፣ መጋቢትን ሚያዝያን ኣርባዕተ፣ ግንቦትን ሰነን ሓሙሽተ፣ ሓምለን ነሃስን ሽዱሽተ። ሕጂ ህጸጽ ማለት እንታይ ማለት እዩ? 12 ኣዋርሕ እንተልየ መስከረም ጥቅምትን ቆጺርካ ሓደ ትቆጽር ማለት እዩ። ስለዚ ከም ሓደ ተቆጺሩ ሰርቀ ሌሊት ከዓ መውፅኢ ይኹንካ ኢሉ ፈልዩሉ ማለት እዩ። ስለዚ ነዚ በዓላት ኣፅዋማት ከመይ ገይሩ ከውፅኦ ከም ዘሎ መጥቅን ኣበክቴን ክረክብ ገይርዎ። ነቲ ናይ ኣበክቴ ብ23 ዝረብሖ 7 ማለት እዩ። ነቲ ናይ መጥቅእ ድማ 7 ዝረብሖ 7 ክንደይ? 49 ንበፅሕ። ነቲ 30 መቒሉ ምስ መቐሎ፣ ን30 ምስ መቐሎ ክንደይ ተሪፉ? ሓደ ምሉእን 19 ተረፍ መፂኡ ማለት እዩ። 19 ተረፍ ሕጂ እዚ መጥቅእ ተባሂሉ ይፀዊዑ እዩ። ኣበክቴ መጥቅእ ተደሚሮም 30 መፁ። በዚኦም ድማ ንኣፅዋማት ንኩሎም መለክዒ ኮይኖም ዝሰርሕሎ ማለት እዩ። ስለዚ ነዚ ዓተወይ እንታይ ኢልና ነርና? 11 መንበር ነዚ ምስ ሓዝካ ሽዑ ንኣበክቴን መጥቅእን ብኦም እንዳፍሰስካ እንዳመቐልካ ነፍሲ ወከፍ ዕለት ኣፅዋማት ካብ መዓልቶም ዘይለቁ ኮይኖም ኣብ መዓልቶም ይፍለጡ ማለት እዩ። ሕጂ ኣፅዋማት ኩሎም ተውሳክ ኣለዎ፣ ነናቶም ተውሳክ ኣለዎ። ንኣብነት ኣብይ ፆም ተውሳክ ኣለዎ፣ መደመር ናቱ ቁፅሪ ኣለዎ፣ 14 ኣለዎ። ናይ ደብረ ዘይት 11፣ ናይ ሆሳዕና 2፣ ናይ ስቕለት 7፣ ናይ ትንሳኤ 9፣ ናይ ርክበ ካህናት 2፣ ናይ ዕርገት 18፣ ናይ በዓለ መንፈስ ቅዱስ 28፣ ናይ ጾመ ሃዋርያት 29፣ ናይ ጾመ ድሕነት ጾመ ምህላ ማለት እዩ። እዚ ከዓኒ 3 ይኾን ማለት እዩ። ስለዚ በዚኦም እንዳተደመሩ እዮም ዝኸዱ። ሕጂ ነዚኦም ተውሳክ ስለ ዘለዎም ነቲ መበጃ ሃመር ነቲ መንበር ነዚኦም እንዳዋሰብካ ልክዕ ኣበይ ከም ዝውዕሉ ትገልጽ ማለት እዩ። ኩሉ ግዜ ባሕቲ ምስ ረኸብካ፣ ባሕቲ መስከረም ምስ ረኸብካ ድሕሪኡ ኣብ ባሕቲ ጥቅምቲ ኸ እንታይ ክውዕል እዩ? ባሕቲ መስከረምን ባሕቲ የካቲትን ኩሉ ግዜ ሓንቲ እያ ትውዕል። ንኣብነት ጽባሕ ሕጂ ባሕቲ እንታይ ክውዕል እዩ? ቅዱስ ዮሃንስ ረቡዕ መዓልቲ ውዒሉ። ረቡዕ። ረቡዕ እንተውዒሉ ኣብ የካቲት ድማ ልክዕ ረቡዕ እያ ትውዕል እታ ባሕቲ ማለት እዩ። በዘን ባሕቲ እንዳተመሳሰላ ኣብ ጥቅምቲ ኸ ሓደ መዓልቲ እንዳሰገረ እዩ ዝኸይድ። ኣብ ጥቅምቲ ኸ ዓርቢ ክውዕል እዩ። ዓርቢ እንተውዒሉ ከዓኒ ጾመ ነነዌ ሕጂ 3 የካቲት ክውዕል እዩ ማለት እዩ። ንኣብነት ሎም ዓመት ማለት እዩ። ኣብይ ጾም ከዓኒ ብክልተ ሰሙን እንድሕር ደሚርካሉ ክንደይ ክኸውን እዩ? 17 የካቲት ጾመ 40 ክኣቱ እዩ ማለት እዩ። ስለዚ ብኸምዚ እንዳተቐመረ ኣብዚ ኾንካ ቀሚርካ ልክዕ እተን መዓልታት ኣኸሎ ስርዓት ኮይኖም ይወፁ። ስለዚ ነዚ ከዓ ብሱባኤ ዝተረኽበ እዩ። ነዚ መፍለጢ ናዚ ጥንተታት ኣለዉ። ጥንቲ ዝበሃል ንኣብነት ጥንተታት፣ ጥንተ ዕለት፣ ጥንተ ብርሃን፣ ጥንተ ፍጥረት፣ ጥንተ ጽልመት፣ ጥንተ መላእክቲ፣ ጥንተ ዮሃንስ ተባሂሉ ይጽዋዕ። ዓለም ክትፍጠር ከላ ርእ ሕጂ ቤተክርስትያን በጺሓቶ ዘለና ረቂቕ ምዃኑ ንብል ኣለና። በዚ ባሕሪ ሓሳብ ጌራስ ዓለም ክፍጠር ከሎ ሰብ ኣይነበረን። ግን ኣብዚ ኮይና ቆጺራ ንድሕሪት እናተመልሰት ኣየናይ ዘመን፣ ካብዞም ኣርባዕተ ወንጌላውያን ኣየናይ ዘመን ነይሩ ዓለም ክትፍጠር ከላ ቤተክርስትያን በጺሓቶ ዘመነ ዮሃንስ እዩ። ድሕሪት እናተመልሰ በቲ ቆጽረት እምበር ሽዑ ማቴዎስ፣ ዮሃንስ፣ ማርቆስ፣ የለን ሉቃስ ሽዑ። ኣይነበሩን። ግን እንተ ግን ዝኸውን በዚ ሕጂ ነይሩ፣ ዘለዉ፣ እንተ እወ። ዝኸውን ነይሩ ኢልካስ እንተ ኣብ ዝኸውን ዘመነ ነይሩ፣ ዮሃንስ ዓለም እወ። ተፈጢራ። ዓለም ተፈጢራ ንብል ማለት እዩ። ጎይታ ኢየሱስ ክርስቶስ ክውለድ ከሎ እዚ ባሕሪ ሓሳብ እዚ ኣይነበረን። ጎይታ ኢየሱስ ክርስቶስ ዝተወልደሉ ዓመተ ምህረት ከ እንታይ ነይሩ? ዘመነ ማቴዎስ ነይሩ ማለት እዩ። ሕጂ፣ ኣብ 5500 ዓመት ብዕለተ እሁድ ጎይታ ኢየሱስ ክርስቶስ ዕለት 29 መጋቢት ተጸኒሱ። ዘመኑ ኸ ዘመነ ዮሃንስ። ኣብዚ ምስ ተጸንሰ ሽዑ ኣብ መስከረም፣ 5500 ዓመት ኣላ። ኣብ መስከረም 5501 ኮይና ኣላ። ሽዑ ምስ ወረደት ከዓኒ 5501 ዘመነ ማቴዎስ። ዘመነ ማቴዎስ ዕለት ከዓ ጎይታ ኢየሱስ ተወሊዱ። ስለዚ ቤተ ክርስቲያን ነዚ ዘመነ ማቴዎስ ጎይታ ዝተጸንሰሉ ዘመነ ዮሃንስ፣ ዝተወልደሉ ዘመነ ማቴዎስ፣ ዝተጠምቀሉ ዘመነ ሉቃስ እናበለት ቤተ ክርስቲያን እንዳተረኸት ትኸይድ ማለት እዩ። ስለዚ እዚ ረቂቕ ዝኾነ ኣቆጻጽራ እዚ ቤተ ክርስቲያን ቅድሚ ዘመናት በጺሓቶ ማለት እዩ። ንኣብነት ጥንተ ኦን ንብል። ጥንተ ኦን ማለት ፀሓይ ወርሕን ከዋኽብትን ዝወፅሉ ማለት እዩ። ማለት፣ ፀሓይ ማለት እዩ። ካልኣይ ስም ናይ ፀሓይ ማለት እዩ። ስለዚ ስነ ከዋክብቲ ድዮም ኣዋርሕ ድዮም በብናቶም ዝወፅሉ ነናቶም ዕለታት ኣለዎ ማለት እዩ። ወርሒ ከመይ እያ ክትወፅእ፣ እንዳተጠራጠርካ ኣይኮነን። ወርሒ መዓስ ትወፅእ ቤተ ክርስቲያን ትፈልጦ። ብሕጂ ዕለት ክንደይ ክትወፅእ እያ ወርሒ ንኣኸላ ትፈልጦ። ወፂኣ ዶ እናልካ ከምዚ ምምዕዳው ኣይኮነን። ኣብ ገዛኻ ኮፍ ኢልካ ደኒንካ ዕለት ክንደይ ክትወፅእ እያ ወርሒ ኣኸላ ትፈልጣ። ደገ ወፂኻ ምርኣይ ትወፅእ ኣላ ድያ ትወፅእ ኣየድልየካን እዩ ማለት እዩ። ኣየድልየካን። ስለዚ ቤተ ክርስቲያን ነዚ እያ በፂሓቶ ዘላ። ነዚ ዓይነት እዚ ኣቦታትና ብቑዓት ኣቦታት ከም ዝነበሩና ንምክሓሎም። ግእዛዊ ሃብቲ፣ እዚ ኩሉ ዓይነት ዕምቆትን ምስጢራት ሒዙ ዘሎ ረቂቕ ዝኾነ ሃብቲ ኣብ ቤተ ክርስቲያን ሒዛቶ ኣላ ማለት እዩ። ስለዚ ግእዝ ክንብል ከለና፣ ዓለም ንኣብነት ናብ ግእዝ ገጻ ክትመጽእ ከላ፣ ዓለም ንግእዝ ዳህሳስ ትገብረሉ ኣላ። ንኣብነት ኣብ ጀርመን ዩኒቨርሲቲ ኣሎ፣ ናይ ግእዝ ትምህርቲ ኣትዩ ኣሎ። ኣብ ኣሜሪካ ክልተ ዩኒቨርሲቲ ኣሎ፣ ኣብ ካናዳ ኣሎ፣ ኣብ ሩስያ ኣሎ። ዓለም ኣብ 12 ሃገራት፣ ኣብ 12 ዩኒቨርሲቲ ቋንቋ ግእዝ ትምህርቲ ይሰርዑ ኣለዉ። ኣብ ሃገርና ኸኣ ናትና ክንሱ ገዲፍናዮ ንርከብ ኣለና። ስለዚ ትግርኛ ከማን ውላድ ግእዝ እዩ። ምኽንያቱ ብግእዝ በልዓ ተኢልካ ብትግርኛ ኸኣ በሊዐ፣ ብግእዝ ሰትየ ተኢልካ ማይ ሰትየ፣ ብግእዝ መጽኣ ተኢልካ መጺኡ ትብል ብትግርኛ። ስለዚ ግእዝ ውላድ ናይ ትግርኛ ውላድ ናይ ግእዝ እዩ። ቀዳማይ ቋንቋ እቲ ሃብታም ምዃኑ ንግእዝ ከኣ እንታይ ፈጣርን ኣዳምን ዝዛረብሉ ዝነበረ ቋንቋ ግእዝ እዩ። ስለዚ ሃብታም ዝኾነ ዕምቆት ዘለዎ እዩ። ግእዝ ከኣ ናይ ቤተ ክርስቲያን ጥራይ ሃብቲ ኣይኮነን፣ ናይ ሃገርና ኤርትራ እዩ። ሃገርና ኤርትራ ከኣ ብራናታት ሒዛ፣ ንኣብነት ምስ መግዛእቲ በዓል ጀርመናውያን ፍሉይ መጽናዕቲ ገይሮም፣ ፊሎዞፊ መጽናዕቲ ገይሮም፣ ኣብ ቤተ መዘክር ገይሮም፣ ብዘመናዊ መጽናዕቲ ቀዲሖም ነቲ ብራናታት ኣብ ማሕተም የእትዮም ናህና መምሃራን ኮይኖም መጺኦም። ንበቲ ናህና ገይሮምሲ ንዓና መምሃራን ኮይኖም መጺኦም። ዘይናቶም፣ ነቲ ቋንቋ መሊኾሞ። ብቋንቋና፣ እወ፣ ነቲ ቋንቋናስ መሊኾም ናባና መጺኦም ወሪሶምና ማለት እዩ። ስለዚ ኣብ ዝሓለፈ እዋን ጀርመናውያን ኣብዚ ዓዲ መጺኦም ነይሮም፣ ፐርፌክት ዝዛረብሉ ቋንቋ ግእዝ። ስለዚ ሕጂ ድማ እንታይ ኢና ክንመጽእ? ቋንቋ ግእዝ ሃብትና እዩ። ንጠቐመሉ፣ ነጽንዓዮ። ንምንታይ ክጠቕመና ተተባሂሉ፣ ብዙሕ ዓይነት መጽሓፍቲ ቋንቋ ግእዝ ስለ ዘሎ፣ ክንደይ ተመራማራይ ድዩ፣ ስነ ጥንቲ ድዩ፣ ስነ ኩዕታ ድዩ፣ ስነ ሰብ ድዩ፣ ስነ እንስሳ ድዩ፣ ስነ ኣእማን ድዩ፣ ኩሉ ዓይነት ስነ ሓጻዊን ኩሉ ዘሎ ብቋንቋ ግእዝ ኣብ ብራና ተተዓቂቡ ተጻሒፉ ኣሎ። ስለዚ ንተመራማሪ ናይዛ ዓለም እዚኣ እውን ኣገዳሲ ዝኾነ ትምህርቲ ስለ ዘለዎ ዓለም እቲ ናትና ሃብቲ ንሕና ንዖም ነማዕዱ፣ እሶም ከኣ ናትና ወሲዶም ከም ንማዕድዎም ገብሩና ኣለዉ። ስለዚ ኩሉ ግዜ ምሳኻ ዘሎ ጸጋ ክትምርምር ሓይሽ። ካብቲ ናቶም ነማዕደና ምዕራባውያን ሃገራት ነማዕደና ነቲ ናቶም ክነድንቖ ካብ፣ ንኣብነት ዝኾነ ሰብዚ ኣብ ገዝኡ ዘሎ ዶ ድሙ ዶ የድንቕ፣ ኣብ በረኻ ዘሎ ነብሪ? በረኻ ዘሎ ነብሪ። ኣብ በረኻ ዘሎ ነብሪ የድንቕ። ኣብ በረኻ ዘሎ ነብሪ እንተረኺብካ ይበልዓካ እዩ። ኣብ ገዛ ከሎ ድሙ ግን ንዓኻ ንኽብሪ ሰይሰይ እንዳበለ ቀበለካ፣ ለመምታ መጺኡ ከይነኽሰካ ድማ የጥፍኣልካ። ዝኾነ ኣብ ገዛኻ ዘሎ ተጻባኣይ የጥፍኣልካ። ኣብ ገዛኻ ዘሎ ከልቢ ዶ ተድንቕ፣ ኣብ በረኻ ዘሎ ኣንበሳ? ኣብ በረኻ ዘሎ ኣንበሳ። ስለ ንምንታይ? ከምኡ ክኾን ኣይግብኦን እዩ ግን። ኣብ በረኻ ዘሎ ኣንበሳ ኣይንታይካን እዩ። ኣብ ገዛኻ ዘሎ ከልቢ ግን ንዓኻ፣ እዚኻ ደቂስካ ከለኻ ንዓኻ ከይደቀሰ ክሕሉ ዝሓድር እዩ ማለት እዩ። ስለዚ ምሳኻ ዘሎ ከልቢ ክተድንቕ ግባእ። ንሕና ግን ምሳና ዘሎ ጸጋ ገዲፍና ዘይናትና ጸጋ ነማዕዱ ንነብር ኣለና። ስለዚ ኣብ ኩሉ ሰብ ምሁር ዘበለ ናትና ባህልን ሃይማኖትን ኣዝዩ ክቡር ዝኾነ ባህሊ፣ ክቡር ዝኾነ ፍልጠት፣ ክቡር ዝኾነ ሃይማኖት፣ ክቡር ዝኾነ ጸጋታት ኣለና። ነዚ እንተዓቂብናዮ ከዓኒ እሳቶም እዮም ናባና ተመርከት ዝኾነ እምበር ንሕና ናቶም ተመርከት ክንኮን ኣይግብኣናን እዩ። ምክንያቱ ወላ ሕብረተሰብና ኣቦታትና ኣዴታትና ከመይ ኢሎም ሓሊፎም ኣተዓብያ ሰብ ወላ ቤተ ክርስቲያን ኣተዓብያ ሰብ ኣብ ብራና ተጽሒፋ ከመይ ግራ ክትዕበ ከም ዘለዋ። ሎሚ ንሕና ኣዋልድና ንኣብነት ንኣሽቱ መርዑት ኣብዚ ዘመን ዘለዋ ንውላደን ኣተሓዛዝላ ከመይ ገይረን ሓዚለን ከም ናይ ካንጋሩ ከም ናይ ህበይ ብቕድሚያ ሓዚለን ከለ ኣለዋ። እዚ ካበይ መጺኡ? ካብ ምዕራባዊ ባህሊ እዩ። ናይ ሃገርና ባህሊ ግን ኣዴታትና ማሕዘል፣ ማሕዘል ሕጂ ድሕሪ ተመልሳ ወይ ከዓኒ ስንፍና ወይ ዕሽነት ወይ ከዓኒ ማለት እንታይ ማለት ድሕሪ ዝምለሳ ዘለዋ መስለና። ኣዴታትና ማሕዘል ገይረን ከዕብያ ከለዋ ከዕብዩ የዕብየናና። ማሕዘል ገይረን ከዕብያ ከለዋ ትርጉም ኣለዎ። እቲ ማሕዘልሲ ናቱ ትርጉም ኣለዎ። እንታይ ትርጉም እንተተባሂሉ ቅድሜኻ ኣስጣሓኒ። ድሕሪኣ ሓዚላትካ ኣላ፣ ቅድሜኻ ኣስጣሓኒ። ወላዲ ይሓልፍ፣ ውላድ ይተርፍ። እዚ ናይ ሎሚ ዘሎ ምዕራባዊ ባህሊ ግን ኣዋልድና መጺአን ብቕድሜኻ ሓዚልካ ትኸይድ፣ ነቲ ቆልዓ እንዳረኣየቶ ትኸይድ ኣላ፣ ተተዓንቂፋ ቅድመይ ይወስዳሕኻ ማለት እዩ ነቲ ቆልዓ። ካልእ እውን እቲ ማሕዘል ኣለዎ፣ ጫሕጫሕ ዝብል ዛዕጎል ኣለዎ፣ ነቲ ቆልዓ መዘናግዒ ጫሕ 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 ዝብሎ ኣሎ። ከምዚ ሕጂ ሻሕሻሕ ኤክስፖዝ ገዝኦ ዘሎ ቆልዑ ኣብቲ ባዕሉ እቲ ኣተዓጣጥቃ ናይቲ ማሕዘል እውን ኣሎ ንባዕሉ ቆርበት ምዃኑ እውን ቆርበትሲ ጠሊ ይከላኸል፣ ረስኒ ይከላኸል፣ ሃሩር ይከላኸል፣ ንብዙሕ ነገራት ኣብ ቆርበት ዘለካ እሱ ንባዕሉ ሓደ ጸጋ እዩ። ሎሚ እዚ ሕጂ መጺኡ ዘሎ ናይ ዘመናዊ ግን ምሳና ዝኸይድ ኣይኮነን። ትርጉሙ እንታይ እዩ ክንፈልጦ ይግብኣና እዩ። ባዕልኻ ኣነ ካንጋሩ እየ ምባል ኣየድልየካ። ሰብ ኢኻ። ሰብኣውነትካ ከዓ ክተኽብሮ ይግባእ። ባዕልኻ ኣነ ክቡር ፍጥረትካ እንድሕር ተጥፍእ ኣለኻ ኮንካ፣ ንኣብነት ኣብ ሃገርና ዘሎ ጸጋ፣ ዋላ ምስ ዘለናዮ ትሕዝቶ፣ ንኣብነት ምስ ዘለናዮ ባህልናን ሃይማኖትናን ከቢሩ ዝኸይድ ዘሎ ሰብ ምዃንካ ምፍላጥ፣ ሕጊ ተፈጥሮኻ ኣኽቢርካ ምኻድ። ኣብ ሃገርና ፍሉይ ዝኾነ ጸጋ ኣለና። እቲ ጸጋ እዚ ኸዓ ተዓቂቡ ክኸይድ ዘለዎ እዩ። ሰብኣውነትካ ምፍላጥ፣ ሰብ ምዃንካ ምፍላጥካ እንታይ ማለት እዩ? ሕጊ ተፈጥሮኻ ሓሊኻ ምንባር። እዚ ናይ ምዕራባዊ ባህሊ ግን ሰብኣውነትካ ኣጥፊእኻ ናብ እንስሳዊ ባህሪ ምቕያር። ናብ እንስሳዊ ባህሪ ምቕያርካ እንታይ ማለት እዩ? እንስሳታት ከማን ክገብርዎ ዘይክእሉ፣ ወዲ ተባዕታይ ምስ ወዲ ተባዕታይ፣ ጓል ኣንስተይቲ ምስ ጓል ኣንስተይቲ መርዓ ይፈቐድ ኢልካ ሰይጣናዊ ትእዛዝ ዝካየዱ ዘሎ ኣይናትናን እዩ። ንሰዶምን ጎሞራን ዘጥፍአ ግብሪ። ኣብ ዘመነ ኦሪት ሰዶምን ጎሞራን ከምኡ ፈጺሞም እዮም። ሓድሽ ኣይኮነን፣ ምዕባለ ኣይኮነን። እዚ ከዓኒ ይድገም እዩ ዘሎ። ናብ ድሕሪት ምምላስ ልክዕ ንከምኡ ጌርካ ኣጥፍኣና ዝብል ትርጉም ኣለዎ ማለት እዩ። ልክዕ ሰዶምን ጎሞራን ንህለ ከዓ የጥፍኦም ኣለዎ እኮ። እስካ ሕጂ እውን ክፃወርዎ ኣይከኣሉን፣ ክከላኸልዎ ኣይከኣሉን። ምዕቡላት እዮም። ግን እሳተ ጎሞራ መሬቶም ኣብ ኣሜሪካን ካናዳን ከመይ ዓይነት የቃፅሎም ኣሎ። ስለዚ እዚ ድማ እንታይ ይወልዶ ዘሎ? ባዕልኻ ነብስኻ ምጥፋእ፣ ሰብኣውነትካ ምጥፋእ። እዚ ኸ ውሽጡ ሕመረቱ እንታይ እዩ? እግዚኣብሔር ሰብኣይን ሰበይትን ክፈጥር ከሎ ዓለም ንክትባዛሕ፣ ብዙሕ ተባዝሕ ኢሉ። ሕጂ ግን ሰብኣይ ምስ ሰብኣይ፣ ሰበይቲ ምስ ሰበይቲ መርዓ ምግባር እንታይ ማለት? ዓሌት ወዲ ሰብ ንክፀንት ካብ መሬት። ሰይጣናዊ ስርዒት፣ ሰይጣናዊ መልእኽቲ ዘለዎ እዩ። ስለዚ ኣብ ሃገርና ግን መንግስትና ደው ኣብለልና ነዚ ዓይነት ተቃውሞ ይርከብ ኣሎ ማለት እዩ። ስለዚ ባህልና ሃይማኖትና ዓቂብና እንተኸድና ምስ ክብርና ንነብር ንኽእል ኢና። ባዕልኻ መልክዕኻ ምጥፋእ፣ ክብርኻ ምጥፋእ፣ ስእሊ ንሕና እኮ ባዕልኻ መልክዕኻ ምጥፋእ ማለት እንታይ ማለት እዩ? ምስሊ እግዚኣብሔር ተጥፍእ ኣለኻ። ምስልኻሲ ባዕልኻ ኣይኮንካን ሰሪሕካዮ፣ ምስሊ እግዚኣብሔር ኢኻ። እግዚኣብሔር እዩ ሰሪሕካ። እግዚኣብሔር ዝሰርሐካ ከዓኒ ጽብቕቲ ስእልኻ ኣብ መንደቕ ሰቒልካ ከላ ሓደ ሰብ መጺኡ እንድሕር ጸይቕዋስ እንታይ ትገብሮ? ትሃርሞ ኣይትሃርሞ? ትሃርሞ። ጽብቕቲ መልክዕ ስእልኻ። ስለዚ ንሕና ድማ ጽቡቕ ዝኾነ ስእሊ መልክዕና፣ መልክዕ እግዚኣብሔር መልክዑ ኢና። ነብስና ክነባላሹ ከለና ኸ መልክዕ እግዚኣብሔር፣ ንእግዚኣብሔር ኢና ነብድል ኣለና። ስለዚ ኣብ ገዛኻ ዘላ ስእልኻ ቤትሮ ዓቂብካያ ጽብቕቲ ጌርካያ ከለኻ ቆልዓ መጺኡ እንድሕር ዘይርልካ ከም ትቐጽዖ እግዚኣብሔር ድማ ንሕና መልክዑ ኢና፣ ስእሉ ኢና። ገጽና ሰብነትና ከነባላሹ ሓላፍነት የብልናን። ገዛ ርእስና በቲ ተፈጠረና ተፈጥሮ፣ ሕገ ተፈጥሮ ተጓዒዝና ክንከይድ ይግብኣና ማለት እዩ። መሪጌታ እስቲፋኖስ፣ ከምዚ ሕጂ ዝበልኩሞ ዳርጋ፣ እዚ ዳርጋ ብጭብጢ ዋላ ብሳይንስ እውን እንዳተረጋገፀ ዝኸይድ ዘሎ ነገር እዩ። ንኣብነት ኣብ ቀዳሞት ግብፃውያን ነገስታት ናይ ንግዲ ምልውዋጥ ይገብሩ ነይሮም ክበሃል ከሎ ምስ ምድረ ፑንት እዩ ዝበዝሕ ነይሩ። እዚ ቅድመ ልደተ ክርስቶስ ክንዛረብ ከለና እዩ። ምድረ ፑንት ኣበይ እዩ ኣብ ዝበሃለሉ እዋን ሕጂ ዝግበር ዘሎ ምርመራ ክርኢ ከሎ ግን ኤርትራ፣ ኣብ ኤርትራ ከዓ ኣዱሊስን ከባቢኡን ክሳብ እዚ ከበሳ ዘሎ እቲ ምድረ ፑንት ዝበሃል። ሕጂ ታሪክ ቀርኒ ኣፍሪቃ እውን እንዳተቐየረ እዩ ዝኸይድ ዘሎ። ብምሉእ እዚ መፅሓፍቲ ታሪክ ቅድሚ ሕጂ ተፃሒፉ ዝነበረ ጌጋ ምንባሩን ክእረም ከም ዘለዎን እውን ብብዙሕ ፃዕርታት ኣብ ዝግበረሉ ዘሎ እዋን እዩ። እዚ ከዓ ምናልባት እዚ ናይ ብራናታት ናይ ኣብ ደብርታት ተዓቂቡ ዘሎ እንተተፈቲሹ ከዓ እሞ ካልእ ነገራት እንድዩ። ምክንያቱ መበቆል ሰብ ኤርትራ ኢሎም ቡያ ኢልካ እንድሕር ተዛሪብካ ቡያ ኤርትራዊ እዩ። ኣብ ኤርትራ ዝተረኸበት ሚልዮናት ዝገበረ ኣሰር ኢና ንዛረብ ዘለና። ዝኾነ ይኹን ምንቅስቃስ ናብ ኣፍሪቃ ክኣቱ ኮይኑ ብኤርትራ እዩ ክኣቱ ዘለዎ። ምክንያቱ ባብ ኤልመንደብ እቲ ዝሓፀረ መስመር እዩ ዘሎ። ብባብ ኤልመንደብ ገይሩ ከዓ መጀመርያ ክርስትና ኣብ ሻብዓይ ክፍለ ዘመን ኣትዩ፣ ምስልምና ከዓ እንድሕር ደኣ ተዛሪብናሉ ድሕሪኡ ፀኒሑ ኣትዩስ ብባፅዕ ገይሩ ኣትዩ። እዚ መስጊድ ኣብ ባፅዕ ዘሎ ሕጂ ክንሪኦ ከለና እቲ ቀዳማይ መስጊድ ብደረጃ ዓለም እውን ኣብ ኤርትራ ኣሎ። ቀዳማይ ክርስትና እውን ኣብ ኤርትራ እዩ ኣትዩ። እዚታት ገና ዓሚቕ ተፍትሽ ክግበረሉ እዩ። በብመዓልቱ ኣሃዛትና መዓልቲ ጌርና ክንዛረበሎም ኢና። ኣሃዛትና ንባዕሎም እቶም ቁፅርታትና ከምዚ እንዳተደረቡ ዝኸዱ ኣይኮኑን። 100 ሓደ ጌርካ ክልተ ባዶ ትገብረሉ ዘይኮነስ 100ስ ብሓደ ቁፅሪ ዝቐውም፣ ዋላ 1000 እውን ብሓደ እዩ ዝቐውም፣ ዋላ 60 ኹን ዋላ 80 ኹን ተደራቢ ዘይብሉ ርእሱ ክኢሉ ደው ዝብል ቁፅርታት እዩ። ፊደላትና ከምኡ ኣብዛ ዓውደ ኣዋርሕ ኢና ሎሚ ፀቒጥና ተዛሪብና። ዝኾነ ይኹን ላቄባ ዘይብሉ ዘየጋጊ ከም ዝበልና ኢኻ ድያ እዘን ዓውደ ኣዋርሕ ወይ እዘን ኣፅዋማትን በዓላትን ልክዕ ኣብ ልክዕ መዓልተን ኣብቲ መፅሓፍ ቅዱስ ዝኣዘዞ ሰንበት ክርስቶስ ተንሲኡ እንድሕር ኢልካ ሰንበት ተንሲኡ ኢልና ንዛረብ ኣለና። ዓርቢ ተሰቒሉ ተኢልና ዓርቢ ሰቒሉ ንብል ኣለና። ሓሙስ ዓሪጉ ተልና ኣብቲ ሓሙስ ከዓ እቲ ዕርገት ዋላ እቲ በዓልና ነብዕሎ ዘለና እውን ኣዝዩ ረቂቕ ዝኾነ ነገራት ኢና ተዛሪብናሉ። ክቡራት ተዓዘብቲ ማራ ኢንተርቴይንመንት፣ ካልኦት እውን ኣብ ዝተፈላለዩ ኩርናዓት ኮንኩም ነዚ ነካይዶ ዘለና ዘተ ትከታተልዎ ዘለኹም፣ እዚ ኣዝዩ ዓሚቕ እዩ። ለላህሞቱ ኢና ንዛረቡ ዘለና። ዋላ እውን ኣብቲ መባእታዊ ኣይበጻሕናን፣ ዳርጋ ኣብቲ መውዓሊ ህፃናት ደንበሎ ደረጃ መውዓሊ ህፃናት ኢና ንዛረብ ዘለና። እንዳበርበርካ ተኣቲኻ ግን ነታ ሓንቲ ነልዕላ ዘለና ነጥቢ፣ ንኣብነት ኬክሮስ እትበሃል ነገር እንድሕር ኣልዒልና ብዛዕባ ውዒልካ ክሕደር ዝከኣል እዩ ዝዛረብ። ግን ምስ ዘለና ግዜ ኣውደ ዓመትና እውን ብፅቡቅ ክነስተማቕሮን ክንዛነየሉን ስለ ዘለና ንእግረ መንገድና ግን ክንመሃረሉ፣ ዋዛ ምስ ቁም ነገር ይብሉ ቀዳሞት ወለድና። እዚ ቁም ነገር እንዳገበርና በቲ ከዓ ኣስተምህሮ እንዳሃብና ኢና ንኸይድ ዘለና እሞ ስለ ምክትታልኩም ኣዚና ኢና ነመስግን። ላይክ፣ ሳብስክራይብ፣ ሼር ከምኡ እውን ኮመንት እናሃብኩም እዚ ነካይዶ ዘለና ዘተ ናብ ዘይበፅሖም ኣካላት ክተብፅሕዎም ካብ እዚ ኣጋጣሚ እዚ ክንዕድመኩም ዝደሊ። ምናልባት መሪጌታ እስጢፋኖስ ኣብዚ ምስ ዓውደ ኣዋርሕ ዝተሓሓዝ ንሪኦ ዘለና ኣዝዩ ዓቢ ዝኾነ ነገር እዩ። ብምሉኡ ኢና ተዛሪብናሉ፣ ብዕምቆት ተዛሪብናሉ። ሕጂ ድሕሪ 100 ዓመት ዘሎ ክንፈልጥ ንኽእል፣ ቅድሚ 100 ዓመት ዘሎ ክንፈልጥ ንኽእል፣ ከምኡ እውን ድሕሪኡ ክንከይድ ንኽእል። ናይ ግእዛዊ ዓውደ ኣዋርሕ እቲ ኣዝዩ ብሉፅ ዝገብሮ ከዓ ንሃይማኖት ክርስትና ካብ ዝቆሙ ወንጌላውያን፣ እቶም ዓበይቲ ኣርባዕተ ወንጌላውያን እዮም። ማቴዎስ፣ ማርቆስ፣ ሉቃስ፣ ዮሃንስ ኢልና ከዓ ብመስርዕ ኣብቲ መፅሓፍ ቅዱስ እውን ሰፊሮም እንረኽቦም ወንጌላውያን። እቶም ዓመት ንባዕሎም በዞም ወንጌላውያን እዚኦም እዮም ተሰምዮም። ማቴዎስ ቀዳማይ ተፃሒፉ ዘሎ ኣብቲ መፅሓፍ ቅዱስ ስለ ዝኾነ፣ ሕጂ ወንጌል ናይ ዓውደ ኣዋርሕ ማቴዎስ ኢና ክንጥቀም። ኣብ ዝቕፅል ናይ ማርቆስ ክመፀና እዩ፣ ድሕሪኡ ሉቃስ፣ ድሕሪኡ ዮሃንስ። እዚ ኣሰራርዓ ንባዕሉ እውን ኣብቲ ልቦና ናይ ቀዳሞት ወለድና እንታይ ዓይነት እዩ ዝፈጥር ነይሩ? ምኽንያቱ እሱ እውን ክትሪኦ ከለኻ እዚ ኣብ ምዕራባዊ ዓለም ኣይትረኽቦ፣ ኣብ ምብራቓዊ ዓለም እውን ትረኽቦ ኣይኮነን። እዚ ናትና ናይ በይንና ውህበት ወይ ተውህቦ እዩ። እንታይ ትቃወሙ? ብትኽክል፣ ኣዝዩ ኣገራሚ ዝኾነ ነገር እዩ። ምኽንያቱ ሓደ ከምዞም ዝፀናሕና ኤርትራ ፍሉይ ዝኾነ ትዕድልቲ ዘለዋ፣ እግዚኣብሔር ብፍሉይ ነገር ብድንቂ ካልኣይ ጸጋኣ ዘመን እዚ ጸጋኣ እናተገልጸ ዝኸደሉ እስካ ሕጂ ተዓቒቡ ኣይተፈተሸን፣ ኣይነቕሓናሉን፣ ኣይጸሓፍናሉን፣ ኣይጎስጎስናሉን፣ ኣይመሃርናሉን። ጎረባብትና ኸዓ ቀዱሙና ጀሚሮም እዮም። ንኣብነት ኢትዮጵያ ሃይማኖት ብኣ ከም ዝኣተወ እስካ ሕጂ ክትገልጽ ጸኒሓ። ሃይማኖት ግን ኣባ ሰላማ ከም ዝተብለ ጸንሓ ብማርሳ ተኽላይ ብኤርትራ እዮም ኣትዮም። ሃይማኖት ክርስትና ብኤርትራ እዩ ኣትዩ ናብ ኢትዮጵያ። ዋላ ነገስታት ኣብርሃ ወኣጽብሃ ንባዕሎም ነገስታት ንኢትዮጵያ ኣብ ደብረ ሲና እዮም ተጠሚቖም። ኣብ መጽሓፍቶም ግን ኣብ ናቶም የቐምጦም ኣሎ ማለት። ስለዚ እዚ ዓይነት ዕምቆት ታሪኽ ዘለዋ ቤተ ክርስቲያን ሃገርና ኤርትራ ማለት እዩ። ንባዕሉ እዚ ሳሕል ንብሎ ደብረ ኣብኡ ሃገረ ናግራን ዝበሃል 300 ገዳማት ነይሩ እዩ። እዚ ኣብኡ 300 ገዳማት ዝነበሮ ብቑዕ ቦታ እዩ። ባሕታውያን ዝርከብሉ ቦታ እዩ። ቅዱስ ቦታ እዩ። ሃገርና ኤርትራ ብ23 ገዳማት ዝወቀበት ቅርስን ሃብትን ኣብ ካልእ ተራእዩ ዘይፈልጥ እቲ ኣብኡ ዘሎ ጸጋታት ናይ ኣማኢት ኣሽሓት ዓመታት ብራናታት ድማ ኣብኡ ዘሎ ታሪኽን ዕምቆትን ስፍሓትን ኣብ ገዳማት ትረኽበላ ሚኒስትሪ ዜና ድማ የቃልሖ ኣሎ። ክንድዚ ዓይነት ሃብቲ ዘለዋ ሃገርና ኤርትራ ድማ ጸጋኣ ገና ደይተፈተሸ ጸጋ ኣለዋ። ክንሰርሓሉ፣ ክንጎየሉ፣ ክንቃለሰሉ ዝግብኣና እዩ። ናብዚ ክትሓትን ጸንሓ ምልስ ኢለ ክመጽእ ከለኹ ወላ ምስዛ ዝበልኩማ ንኣብነት እውን ሕጂ ተተለቂሕኻ ነገራት እውን መጽእ ኣሎ። ንኣብነት ኣብ ኢትዮጵያ ቀዳማዊ ሃይለ ስላሴ ካብ ዘምጽኦ ዓቢ ነገር በዛ ደብረ ዘይት፣ ደብረ ዘይት ናይ ኦሮሞ ዓዲ ቢሾፍቱ እዩ። ናዝሬት ተባሂሉ ዘሎ ናዝሬት ሓንቲ ናይ እስራኤል ከተማ እያ። ናዝሬት እዛ ሕጂ ንፈልጣ ኣዳማ እያ። ሕጂ ንሕና ክንልቅሓሉ ዝደለና ነገር የለን። ተተለቂሕኻ ወላ ነሽም እውን ካብቲ ናይ እስራኤል ቦታታት፣ ካብቲ ቦታ ናይ ቅዱሳን እውን፣ ካብቲ ናይ ክርስቶስ ዝተወለደሉ፣ ቅድሚኡ እውን ነቢያት ዝነበሩሉ እንዳበልካ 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 ናብኡ ናባኻ ገጽኻ ተልግቦም ሰንዓታት እናተገብረ ድሕሪኡ እውን ዝመጽእ ናይ 3000 ዓመት ታሪኽ ገለ ዝበሃል ኣሎ። ብዙሕ ነገራት እንዳለቃቐቡ ሓደ ሃገር ወይ ሃገራውነት ክፈጥሩ ሃቂኖም ኣይሰለጦምን፣ ፈሺሉ እዩ። ንሕና ግን ሕጂ ንብርበር ኣለና። እዛ ምድረ ሰላም ዝኾነት ሃገርና ምድረ መበቆል ሰብ፣ ምድረ መበቆል ፍልጠት ምዃና እውን ኣብዚ እዋን እዚ እናተጋህደ እናተጋህደ ይመጽእ ምስ ምህላው እውን ዓቢ ነገር እዩ። ብዛ ናይ ወንጌላውያን ጌርካ ነቶም ዓመታት ምግላጽ ንባዕሉ ኣጌርና። ኣብ ወንጌላውያን፣ እዞም ኣርባዕተ ወንጌላውያን እዚኦም ክልተ ካብ ሃዋርያት፣ ክልተ ድማ ካብ 72 ኣርድእት እዮም። ጎይታ ኢየሱስ ክርስቶስ ካብ ዝነበርዎ ስራሕ ጸዊዑ ናብ ሃዋርያነት ዘብቅዖም እዮም። 120 ቤተሰብ ነይሮም እሞ ካብቶም 12 ሃዋርያት ማቴዎስን ዮሃንስን፣ ካብ 72 ኣርድእት ድማ ወንጌላዊ ሉቃስን ወንጌላዊ ማርቆስን ማለት እዩ። ስለዚ እዚኣቶም በብግዜኦም በብዘመኖም እንዳተጻሓፈ ክኸይድ ከሎ ወንጌላውያን፣ ወንጌል ክጽሕፉ ዝኸኣሉ እውን እዚኣቶም እዮም ማለት እዩ። ስለዚ ካብ ወንጌላውያን ክልተ፣ ካብ ሃዋርያት ክልተ፣ ካብ 72 ኣርድእት ክልተ ተገይሮም። ንምንታይ እዚኦም ተመሪጾም? ንምንታይ ክልተ ካብ ሃዋርያት፣ ኣርባዕቲኦም ሃዋርያት ዘይኮኑ? ንምንታይ ኣርባዕቲኦም ኣርድእቲ ዘይኮኑ? ምስጢር ኣለዋ ቤተ ክርስቲያን። ነዚ ክተጉልሖ ከላ ወንጌል ክጽሕፉ ከለዉ በቲ ወንጌላውያ፣ ወንጌል ጸሓፊ ነዚ ዘመን ድማ ብኦም ለኪዓቶ ዘላ ማለት እዩ። ስለዚ ንዘመን፣ ቀዳማይ ዘመን ነናቱ እንዳተገልጸ ክኸይድ ከሎ ኣርባዕተ ዘመናት ብኣርባዕተ ወንጌላውያን እንዳተመሰሉ ከዱ። ንምንታይ ክልተ ካብ ሃዋርያት ኮይኖም እንተተባሂሉ፣ ንወንጌል ሃዋርያት ጥራይ ብምሉኦም ጽሒፎም እንተዝኾኑ ነይሮም፣ 72 ኣርድእት ክምህሩ ኢሎም ኣብዚ ኩሉ ቦታ ዓለም ኣብ ዝኸድሉ እዋን፣ ኪዱ ንስኹም እንታይ ፍልጠት ኣለኩም፣ ንስኹም ብቑዓት ተትኾኑ ወንጌል ምጽሓፍኩም ነይርኩም፣ ኣይንቕበለኩም ኢና ምበልዎም ነይሮም 72 ኣርድእት። 72 ኣርድእት ጥራይ ጽሒፎም ነይሩ ተትኾኑ ወንጌል ከኣኒ፣ ወይ ከዓ ዘመን ብኦም ተቖጺሩ ነይሩ ተትኸውን ከዓ፣ ኪዱ ንስኹም እንታይ ብቕዓት ኣለኩም። ኣብቶም ምስጢር ተኣምራት ምትንሳእ ጓል ኢያይሮስ፣ ምስጢር ደብረ ታቦር፣ ምስጢር መንግስቱ፣ ስርዓት፣ ማለት ኣምላኽነቱ ዝገለጸሉ ኣብ ደብረ ታቦር ሃዋርያት እዩ ኣርእይዎምን ንዓኹም ኣይረኣየኩምን። ኣብ ሆሳኢና ስርዓተ መንግስቱ ዘርኣየሉ፣ ከምዚ ዓይነት ዝበለ ዓበይቲ ተኣምራት ዝሰርሓሉ ምስኡ ኣይተጸበርኩምን። ስለዚ ኣይንቕበለኩምን ኢሎም ነታ ወንጌል ኣይምተቐበልዋን ነይሮም። ሃዋርያ ጥራይ ጽሒፎም ወንጌላውያን ብሃዋርያ ጥራይ ተትኸውን ዘመን ዝቑጸር ወላ 72 ኣርድእቲ ክምህሩ ኣይምተቐበልዎምን። ወንጌል ከዓ ብኦም ጥራይ ተጻሒፋ ትኸውን ነታ ወንጌል ከዓ ኣይምተቐበልዋን። ስለዚ ክልተ ካብ ሃዋርያት ክልተ ካብ ኣርድእቲ ገይሩ ማለት እዩ። ኣርባዕተ ምግባሩ ከዓ እንታይ እዩ? ናይ ኣርባዕተ ምሳሌ ብዙሕ እዩ ዘሎ። ኣርባዕተ ሓጋይ፣ ክረምቲ፣ መጸው፣ ቀውዒ ከም ዝኾነ ጸንሓ በዚ ይምሰሉ። እንደገና ብኣርባዕተ ኣፍላጋት ኤፌሶን፣ ግዮን፣ ጤግሮስ፣ ኤፍራጥስ በዚኣቶም ይምሰሉ ኣርባዕተ ወንጌላውያን ማለት እዩ። በዚኦም ክምሰሉ ከሎ ወንጌላዊ ማቴዎስ ብኤፌሶን ይምሰል። ኤፌሶን ዝውሕዞ ውሕጅ ናይ ጸባ እዩ ዝውሕዝ። ኤፌሶን፣ ፈለግ ኤፌሶን ማለት እዩ። በዚ ኸዓ ማቴዎስ ይምሰል ማለት እዩ። ግዮን ወይኒ እዩ ዝውሕዝ። ፈለግ ግዮን ወይኒ ይውሕዝ። በዚ ኸዓ ማርቆስ ይምሰል ማለት እዩ። ጤግሮስ መዓር እዩ ዝውሕዝ። ስለዚ ወንጌላዊ ሉቃስ ከዓ ብጤግሮስ ይምሰል። ኤፍራጥስ ዘይቲ እዩ ዝውሕዝ። በዚ ኸዓ ዮሃንስ ይምሰል ማለት እዩ። ስለዚ ኣርባዕተ ወንጌላውያን እዚኣቶም በብናቶም ብኣርባዕተ ምሳሌታት እንዳተሰሪዖም ዘመን ከዓ ብኦም ዝቑጸር ዘሎ። ዘመን ብኦም እንዳተቖጽረ ክኸይድ ከሎ ከዓ በቲ ወንጌል ዝጸሓፍዎ። ንኣብነት መን ቀዳማይ፣ መን ካልኣይ፣ መን ሳልሳይ ምዃኑ ከዓ ወንጌላዊ ማቴዎስ ቀዳማይ ወንጌል ስለ ዝጸሓፈ ማለት እዩ። ድሕሪ ልደተ ክርስቶስ፣ ድሕሪ ዕርገት ናይ ክርስቶስ ቀዳማይ ወንጌል ዝጸሓፈ ወንጌላዊ ማቴዎስ እዩ። ካልኣይ ወንጌል ዝጸሓፈ ወንጌላዊ ማርቆስ እዩ። ሳልሳይ ወንጌል ዝጸሓፈ ወንጌላዊ ሉቃስ እዩ። ራብዓይ ወንጌላዊ ዮሃንስ ጽሒፈ ማለት እዩ። ስለዚ ማቴዎስ ክጽሕፍ ከሎ ብቋንቋ ዕብራይስጢ፣ ማርቆስ ክጽሕፍ ከሎ ብቋንቋ ሮማይስጢ፣ ሉቃስን ዮሃንስን ክጽሕፉ ብቋንቋ ግሪክ ጽርኢ ማለት እዩ። በጽሒፎም። ስለዚ በብዝጸሓፍዎ ወንጌል በዚ ድማ ዘመን ተለኪዖም፣ ቀዳማይ፣ ካልኣይ፣ ሳልሳይ በዚ ተሰሪዖም። ንምንታይ ኣርባዕተ ኮይኖም? ብኣርባዕተ ምሳሌታት ብዙሕ ስለ ዘለዎ ማለት። ስለዚ ነዚ ሓፈሻዊ ከም ዝጸንሓ መባእታዊ መግለጺ ደኣ እምበር እንደገና ነይዞም ኣርባዕተ ወንጌላውያን ጥራይ ኣውዒልካ ድሕድር እዩ። ኣመጻጽኦም ብምሳሌታት ነናቶም ዘለዎ ማለት እዩ። ስለዚ እዞም ኣርባዓ ዘመን በዚኦም እንዳተተክአ እንዳተቆጽረ ይኸይድ ኣሎ። ኣቦታት ክምስሉ ከለዉ፣ ዘመነ ማቴዎስ ሕረስ፣ ዘመነ ማርቆስ ሕፈስ፣ ዘመነ ሉቃስ በሊዕካ ድቃስ ይብልዎ። ሕጂ እዚ እንታይ እዩ ምስ ምትሓሓዝ ኣለዎ? ዘመነ ማቴዎስ ንኣብነት በቶም ኣርባዕተ ክፍላተ ዘመን፣ ጸደይ ኢልና ኣየት ጽድያ ማለት እዩ። በዚ መን ይምስል? ማቴዎስ። ጽድያ እዋን ዘርኢ እዩ ዝነግረካ፣ እዋን ዘርኢ እዩ ዝሕብር። ማቴዎስ ድማ ዘርኢ ወለዶ ናይ ጎይታ የሱስ ክርስቶስ ወይ ኣብ ወንጌሉ ጽሒፉ ስለ ዝተረኽበ ማለት እዩ። መጀመርያ። እዋ፣ ቀዳማይ ስለ ዝጸሓፈ ማለት እዩ። ዘርኢ ናይ ወለዶ ናይ ጎይታ የሱስ ክርስቶስ ብዛዕባ ዘርኢ። እንደገና ማርቆስ ብክረምቲ ይምሰል። ክረምቲ ወርሓ ማይ። ወንጌላዊ ማርቆስ ድማ ወንጌሉ ክጽሕፍ ከሎ ብጥምቀት ናይ ጎይታ እዩ ጀሚሩ። ጥምቀት ናይ ጎይታ ብማይ እዩ። ስለዚ በዚ መመሳሰል ኣለዎ። እንደገና ብቀውዒ ወንጌላዊ ሉቃስ ይምሰል። ኣብ እዋን ቀውዒ እንታይ ዘሎ? ወርሒ ንፋስ እዩ። ንፋስ ዘለዎ ወርሓት እዩ። እሱ ድማ ንቅድስቲ ድንግል ማርያም ብድንግልና ክትፀንሲ፣ መንፈስ ቅዱስ ከጽልል፣ ሓይሊ ልዑል ከጽልለልኪ እዩ፣ መንፈስ ቅዱስ ክመጽእ እዩ ብምባል ብንፋስ ዝምሰል መንፈስ ቅዱስ ናባኺ ክመጽእ እዩ፣ ከጽልለልኪ እዩ እንዳበለ እውን ገሊጽላ፣ ወንጌል ጽሒፉ ስለ ዝርከብ ማለት እዩ። ኣብ መወዳእታ ብሓጋይ ዝግለጽ ወንጌላዊ ዮሃንስ እዩ። ወንጌላዊ ዮሃንስ ወርሒ ሓጋይ ደረቕ እዩ። ኣዝዩ ጽኑዕ ዝኾነ እዋን እዩ። በዚ ኸዓ ወንጌላዊ ዮሃንስ ክምሰል ከለኻ እንታይ ተባሂሉ? ወንጌላዊ ዮሃንስ ደረቕ ዝኾነ ቃል፣ ቀዳሚሁ ቃል ወውእቱ ቃል ኀበ እግዚኣብሔር ውእቱ፣ ቅድም ቃል ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል ድማ ኣምላኽ ነበረ እንዳበለ ደረቕ ቃል። እዚ ካልእ ወንጌላውያን ዘይጸሓፍዎ ቅድሚ ህልውና ናይ ጎይታ ኢየሱስ ክርስቶስ ብምስጢር ወንጌላዊ ዮሃንስ ዝጽሕፎ ማለት እዩ፣ ይቕድሞ። ንኣብነት እንታይ ይብል ኣሎ ወንጌላዊ ዮሃንስ? ቃል ብቕድም ነበረ ይብል ኣሎ። ማቴዎስ ተወሊዱ ኢሉ፣ ማርቆስ ተጠሚቑ ኢሉ፣ ሉቃስ ክጽነስ ኢሉ። ሕጂ ኣብዚ ቅድሚ ምጽናስ እንታይ ኣሎ? ንኣብነት ሓደ ሰብ ክውለድ ተኾይኑ ቅድሚ ምጽናሱ ኣብ ሕቖ ኣቦኡ ኣሎ። ቅድሚ ኣብ ማህፀን ኣዲኡ፣ ጽንሲ ኣብ ማህፀን ኣዴኻ እዩ። ቅድሚ ምጽናስካ ግን ኣብ ሕቖ ኣቦኡ ኣሎ። ዘርኢ ማለት እዩ። ሽዑ ኣብ ማህፀን ኣዲኡ ይመጽእ፣ ተጸኒሱ ይበሃል። ድሕሪኡ ይውለድ፣ ድሕሪኡ ይጥመቕ። ስለዚ ወንጌላዊ ዮሃንስ ብቕድምና ቃል ነበረ ኢሉ ቅድሚ ዓለም ምፍጣር ነበረ ይብል ኣሎ። ሽዑ ቀዳማይ ይስራዕ ማለት እዩ። ብሽዑ ካልኣይ፣ ድሕሪ ብህልውና ነበረኻ ወንጌላዊ ሉቃስ ክጽነስ እዩ፣ ተጸኒሱ ኢሉ ኸዓ ጽሒፉ። እቲ ብቕድም ነበረ ተጸኒሱ። ድሕሪኡ ወንጌላዊ ማቴዎስ ተወሊዱ ኢሉ ጽሒፉ። ወንጌላዊ ማርቆስ ከዓ ተጠሚቑ። ስለዚ ብቕድም ነበረ፣ ተጸኒሱ፣ ተወሊዱ፣ ተጠሚቑ። በብዘመን ብምስጢር ወንጌላዊ ዮሃንስ ቅድም። ብኣጸሓሕፋ ወንጌል ግን ማቴዎስ፣ ማርቆስ፣ ሉቃስ፣ ዮሃንስ ስለ ዝቕድሙ በዚ ከዓ ይስርዑ ማለት እዩ። ሕራይ እምበኣር ክቡራት ተዓዘብቲ ማራ ኢንተርቴይንመንት፣ ከምዚ ትከታተልዎ ዘለኹም ዕላልና ኣዝዩ ምቁር እዩ። ምስቲ ናይ ኣውደ ዓመት ናይ ቅዱስ ዮሃንስ ኣዋዲድኩሞ ዘለኹም ሲሳያትኩም እናቋደስኩም ነዚ ነካይዶ ዘለና ዕላላት ተስተማቕርዎ ክትህልዉ ሰብ ምሉእ ተስፋ ኢና። ኣዝዩ ዓቢ ዝኾነ ምስጢራት ኢና ኣብዚ ዝተወሰነ እዋናት ክንገልጽ ፈቲና። ኣቐዲመ እውን ዛሪበሉ እየ። እዚ ላህመት እዩ፣ ኣዝዩ ላህመታዊ እዩ። በብእዋኑ በብግዜኡ እናዳቐቕና እናዳቐቕና ምስ ዝተፈላለየ ኣጋጣሚታት ምስ ዝተፈላለየ ወቕትታት፣ ንኣብነት ጽድያ እንድሕር ዳ ኮይኑ እንታይ እዩ፣ ከመይ ኢሉ መጺኡ፣ ስለምንታይ ከምኡ ኮይኑ እናበልና እውን እንዳተንተና ክንከይድ ኢና። እዞም ክቡራት ኣቦታት እውን ኣለዉና፣ ብርክት ዝበሉ ንሳቶም ዕምቆት ኣፍልጦ ኣለዎም። ልዕሊ ኩሉ እቲ ናይ ቋንቋ ግእዝ ኣፍልጦ ስለ ዘለዎም ነቲ ብርሃናታት ዘሎ ኣፍልጦ ናይ ቀዳሞት ወለድና ንዕኡ እንዳመለሱ እንዳመለሱ ከምዚ ገይሮም እናተራጎሙ የምፅኡልና ኣለዉ። ሕጂ እውን ናብ ቋንቋታት ትግርኛ፣ ናብ ቋንቋታት እንግሊዝኛ እንዳረዓምዎ እንዳተርጎምዎ ይኸዱ ስለ ዘለዉ ብቐረባ ኣባና ክመፅእ። ግን ሓደ ርግፀኛ ክንከውን ዘለና ንሕና ናይ ዝኾነ ይኹን ፍልጠት መበቆል ኢና። ንሕና ወሃብቲ እምበር ተዋሃብቲ ኣይኮንናን። ንሕና ቀዳሞት እምበር ዳሕሮት ኣይኮንናን። ንሕና ርእሲ እምበር ጭራ ኣይኮንናን። ነዚ ሃብቲ እዚ ከመይ ጌርና ክነስተማቕሮ ኣለና? ከመይ ጌርና ከንብርብሮ ኣለና? ኩሉ ግዜ ኣማዕዲኻ ክትጥምት ዘይኮንካስ መጀመርያ እቲ ኣባኻ ዘሎ፣ ኣብ ኢድካ ዘሎ፣ ምሳኻ ጨቢጥካዮ ዘለኻ ነገራት እንተ ደኣ ኣስተብሂልካሉ ነቲ ካልእ ዘሎ ወይ ነቲ ኣብ ማዕዶ ዘሎ ከመይ ገይረ ኣስተብሂለሉ ክትብል። ኮምፒውተር ክትራቐቕ ትደሊ ልክዕ ጽቡቕ። ኣብ ናሳ ኬድካ ክትሰርሕ እኮ ትደሊ ኢኻ። እዚ ኩሉ ናሳ ብዓብዩ ዝሰርሓሉ ዘሎ ነገራት ምስዚ ረቂቕ ናይ መጽናዕቲ ናይ ዓውደ ኣዋርሕ ብዘይ ዝኾነ ይኹን ቴሌስኮፕ ኢና ንዛረብ ዘለና። ብዓይኖም ቀዳሞት ወለድና ብዓይኖም ሪኦም ንኩሎም ፈላልዮሞም። ሕጂ ንክንድዚ ዝኣክል፣ ክንድዚ ዝኸይድ፣ ክንድዚ ዝኣክል ቴሌስኮፕ ሰሪሑ ኣብ ዝበሃለሉ እዋን ብነፃ ብጥራሕ ዓይኖም ቀዳሞት ወለድና እሞ ምስ ባህሪ እናተቓለሱ በቲ ኣራዊት ኣሎ፣ በቲ ክረምቲ ኣሎ፣ ውሕጅ ኣሎ፣ ዝኾነ መከላኸሊ ኣብ ዘይብሉ እዋን ነዚ ተራቒቖም ኣቐሚጦምልና እሞ ክብሪ ይግብኦም እዩ። ኩሉ ግዜ ኣብ ልብና እቲ ዝለዓለ ክብሪ ንቐዳሞት ወለድና እንተሂብና ንሕና እውን ኣብ ዝቕፅል እንታይ ክንገብር ከም ዘለና መንነትና እውን ብደቂቕ ክንፈልጥ ስለ ዝኽእለና ኣብዚ ኩሉ ግዜ ኣተኪርና ክንሰርሕ ይግባኣና። እዚ ነካይዶ ዘለና ዘተ፣ እዚ ነካይዶ ዘለና ዕላላት እውን ሳብስክራይብ፣ ሼር፣ ላይክ፣ ኮመንት እናሃብኩም ናብ ኩሉ ዘይበፅሖ ኣካል ከም ዝበፅሕ ክትገብርዎ፣ ንሕና መን ምዃንና፣ ልዕሊ ኩሉ ከዓ እቶም ኣብ ደገ ትነብሩ ኤርትራውያን ንስኻትኩም መን ምዃንኩም፣ ወለድኹም እንታይ ከም ዝመስሉ ብጭብጢ ብስነ ምርመራ ብስነ ምድሪ ጥራይ ዘይኮነ ብኣርኪኦሎጂካዊ መፅናዕቲ ኣብ ኣዱሊስ ዝተረኽበ መወዳእታ ዘይብሉ ስነ ጥንቲ ኣብዚ እዋን እዚ ኤርትራ መበቆል ናይ ኩሉ ነገራት ምዃኑ እዩ ዝንገረና ዝሕበረና ዘሎ። እሞ ሓደራኹም ሃገርና ኤርትራ እዚ ዘላቶ ብልፅግና ዘላቶ ምዕባለ ናይ ሰብ ክትበፅሕ ዝኸኣለት በዚ እዩ። ሰብ ኢና ንሃንፅ ዘለና። እዚ ነመሓላልፎ ዘለና መልእኽቲ ኩልኻትኩም ትዕዘቡና ዘለኹም ሼር፣ ሳብስክራይብ፣ ላይክ፣ ኮመንት እናገበርኩም ናብ ዘይበፅሖም ኣካላት ከተብፅሑ ከዓ በዚ ኣጋጣሚ እዚ ንሕናን ማራ ኢንተርቴይንመንትን ትዕድመኩም። መርጌታ እስቲፋኖስ ምናልባት ደይበልናዮም እዛ ዓዋደ ኣዋርሕ ኣተሓሒዝና እንድሕር ኣሎ መዛዘሚ ክትገብሩልና። ኣራይ ፅቡቕ ጋዜጠኛ ኣማኑኤል፣ ኣብ ሓቂ እዚ ክትብሎ ዝፀናሕካ ብትኽክል ፍሉይ ዝኾነ ፀጋታት ኣብ ሃገርና ዘለዎ ክንጥቀመሉ ኣለና። ባሕረ ሓሳብ ማለት ከዓ ጥበብ እዩ። ፍሉይ ዝኾነ ጥበብ፣ ፍሉይ ዝኾነ ፀጋ እዩ። ስለዚ እዚ መንፈሳዊ ጥበብ ኮይኑ ፀኒሑ እስካብ ሕጂ፣ ዋላ እውን ኩሉ ዓለማዊ ጥበብ ክኸውን ዝግባእ እዩ። እግዚኣብሔር ዝፈጠሮ ፍጥረት ኩሉ ሰብ ክፍትሾ ዘለዎ እዩ። ጥራይ ንእግዚኣብሔር ኣሚንካ ከምቲ ናይ ቅዱስ ዲሜጥሮስ ብጾምን ሱባኤን ንፈጣሪኻ እንዳሓተትካ ብቕኑዕ ዝኾነ ኣመራምራ ብቕኑዕ ዝኾነ ርድኢት መንፈስካ ሕዲስካ ብጸሎትን ብልመናን ንፈጣሪኻ ኣብ ተወሲንካ ደኣ እምበር ኣብ ኣእምሮይ ብኣእምሮይ ጥራይ ክፍትሾ እንተበልካ ኣእምሮኻ ዝሃበካ እውን ኣእምሮ ዝሃበካ እውን ፈጣሪኻ እግዚኣብሔር እዩ። ስለዚ ገንዘብካ ናብ ሃገርካ ናብ ሃይማኖትካ፣ ብፍልጠትካ ናብ ሃገርካ ናብ ሃይማኖትካ እዚ ክንገብር ይግብኣና እዩ። ምኽንያቱ ጥበብ ዝበሃል ከኣ እንታይ እዩ? ብዘለካ ሰብ ዶ ተድሕን ሰብ ተጥፍእ። በቲ ዝተዓደልካዮ ጥበብ በቲ ዝተዓደልካዮ ምሳኻ ዘሎ ትሕዝቶ ሰብ ዶ ተጥፍእ ኣለኻ ሰብ ተድሕነሉ። ንኣብነት ካራ ኣሎ። ካራ ዓሻ ሰብ ከብዲ ሰብ ቀዲዱ ይቐትለሉ እዩ። ለባም ሰብ ምሁር ሓኪም እንተሒዝዎ ግን ከብዲ ሰብ ቀዲዱ ኦፕሬሽን ገይሩ ሰብ የድሕነሉ። እምኒ ኣሎ፣ እምኒ ክርከብ ይኽእል እዩ። ብእምኒ ገይሩ ሰብ ዓሻ ሰብ ብእምኒ ገይሩ ሰብ ፈጊኡ ሰብ ይቐትል እዩ። ለባም ሰብ ግን እንተሒዝዎ ግን ሃናፃይ ነዳቓይ ግን ገዛ ሰሪሑ ሰብ የዕቑበሉ ማለት እዩ። ስለዚ ካልእ እውን ከምዚ ዓይነት ዝመሰለ ፍልጠት ብኣይምሮኻ በሊሕ ኣይምሮ እንተሊካ ብኣይምሮኻ ሰባት ዶ ተጥፍእ ሰባት ተድሕን። ንኣብነት ምስ ቅድሚ ሕጂ እውን ዝነበሩ ፍላስፋታት እግዚኣብሔር ብዝሃበካ ጸጋ እንታይ ትገብር? ስለዚ ብዘለካ ድማ እንታይ ተበርክት? ንሰብ ዘድሕን ዶ ንሰብ ዘጥፍእ? ስለዚ ብዘለካ ሰብ ዝድሕነሉ ደኣ እምበር ሰብ ዘጥፍኣሉ ምኽንያት ዝኾነ ነገር ከይንገብር እግዚኣብሔር ሓግዘና። ኣሜን። ናብ ሓቂ ዘለካ ብቕዓትካ፣ ጥበብካ፣ ጉልበትካ፣ ግዜኻ ኣብ ሰብ ምድሓን፣ ኣብ ሰብ ምጥቃም፣ ሰብ ኣፍልጥ፣ ሰብ ኣረድእ፣ ሰብ ደግፍ። ጉልበት ዘለካ ንጽጉም ብጉልበትካ ሓግዝ። ጥበብ ዘለካ ኣይ ፍልጠት ዝጎደሎ ፍልጠት ኣረድእ። ገንዘብ ዘለካ ብገንዘብካ ንሃይማኖትካን ንሃገርካን ንሕብረተሰብካን ደግፍ። ዮሃንስ ማለት ሓጎስን ደስታን ማለት እዩ እሞ በዓልና ናይ ሓጎስን ናይ ደስታን ይግበረልና። ነዚ ክንገብር እግዚኣብሔር ሓግዘና። ኣሜን። ናብ ሓቂ ብዘለና በዓልና ናይ ሓጎስ ናይ ሰላም ናይ ፍቕሪ ይግበረልና። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት፣ ዝሓመመ ዝፍወሰሉ፣ ዝተሸገረ ዝርህወሉ፣ ዝጠመየ ዝጸግበሉ፣ ዝተባእሰ ዝዕረቐ፣ ዝተፈላለየ ዝተኣኻኸበሉ፣ ውሉድን ወላድን ዘራኸበሉ ናይ ፍቕሪ ዘመን የምጻልና። ኩላኹም ተሰዲድኩም ዘሎ ብሰላም ናብ ዓድኹም ትኣትውሉ ግዜ ሰዓትን ሃይማኖትኩም ክብረትኩም ዓቂብኩም ናብ ዓድኹም ትኣትውሉ ግዜ ሰዓትን ሃበና። ናብ ሕጂ ጀመረና ጀሚሩ ዘመጸና ክብሪ ምስጋና ንኹን። ኣሜን። ክቡራት ተዓዘብቲ ማራ ኢንተርቴይንመንት፣ ከምዚ ትከታተልዎ ዘለኹም ዕላልና ኣዝዩ ምቁር፣ ኣዝዩ ረቂቕ፣ ኣዝዩ ከዓ ዓሚቕ እዩ። ኣቐዲምና እውን ኢልና ኢና፣ ለላህሞት ኢና ኣልዒልና። ምስ ዘለኩም ግዜ፣ ምስ ዘለና ግዜ፣ ንኻልእ እዋን ተኻልእ ኣወንዚፍናዮ ኣለና፣ ገደፍናዮ ኣይኮነን። ቀስ እንዳበልና ከመይ ኢሉ መፂኡ፣ ስለምንታይ መፂኡ እንዳዳቐቕናዮ፣ እንዳዳቐቕናዮ ክንከይድ ኢና። ሓደ ነገር ክንፈልጦ ዘለና ግን ዘይብልና ነገር ክንረክብ፣ ዘለና ከይነጥፍእ ኩሉ ግዜ ንጠንቀቕ። ኣብነት ክበኩም፣ ሓንቲ ሰበይቲ ሓሚመን ኦክስጅን ከተንፍሳ ኣብ ዘይቀላል ደረጃ ምስ በጽሓ ሆስፒታል ኣትየን ኦክስጅን ተዋሂብወን፣ ናይ ሰሙን ኦክስጅን ናይ ዝወሰድኦ ህይወተን ምስ ፈለጣ፣ ነብሰን ምስ ፈለጣ፣ ገንዘብ ክኸፍላ 10,000 ዶላር ናይቲ ኦክስጅን ተጠቐምክናሉ ክትከፍላ ከም ዝተባህላ ፊቕ ኢለን ብኽየን ይበሃል። ዋዕ፣ እንታይ ደኣ ኮንክን? የብልክን እንዲ፣ ተደይ የብልክን እኮ ካብ ምምሕዳርክን ወረቐት ኣምፂኽን ከይትኸፍላ ትኽእላ ኢኽን፣ ወይ ኣከፋፋል ጌርክን ክትኸፍላ ትኽእላ ኢኽን ኣብ ተባህለሉ፣ ኣነ ጸጋይ መሊኡ ብዙሕ ኣለኒ፣ ናይ ገንዘብ ሽግር የብለይን፣ ግን 70 ዓመት ሙሉእ ብነፃ ዘስተማቐርክዎ ኦክስጅን ዘይከፈልኩሉስ ነዛ ንሰሙን ዝተጠቐምኩላ ኦክስጅን 10,000 ዶላር ክኸፍል ተሓቲተ። ነዛ ንሰሙን ኣብዛ ዝደቀስኩም፣ እዚ 70 ዓመት ሙሉእ ዝተጠቐምክዎ ኦክስጅን ክፈሎ ተትበሃልሲ እንታይ ምገበርኩ? ምክንያቱ እቲ ብኢድና ዘሎ ነገር ኣይነስተማቕሮን ኢና። ኣብ ኢድና ዘሎ ነገር ኣይንፈልጦን ኣለና። ኣብ ኢድና ዘሎ ነገር ኣዝዩ ብርቂ ነገር ምዃኑ ንረኣዮ ነስተማቕሮ እሞ ድሕሪኡ ናበይ ገጽና ከም ንኸይድ፣ ናበይ ከም ነንፍት እውን ክንፈልጥ ኢና። እዚ ሎሚ ክንዛረበሉ ዝወዓልና ገለ ክፋል ናይቲ ካብቲ ዘለና እሞ ክንዕቅቦ ዘለና ምስ ሚስጥራቱ ኣመጻጽኡን ኢና ክንዛረብ ጸኒሕና። መሪጌታ እስጢፋኖስ ገብረኣብ ክቡር ግዜኦም ወፍዮም ነዚ ኣገዳሲ ዝኾነ ዛዕባ ኣብዚ ኣብ ስቱድዮና መጺኦም ሓበሬታ ክህቡና ሰናይ ፍቓዶም ስለ ዝኾነ ብስምናን ብስም ማራ ኢንተርቴይንመንትን ብስም ኩሎም ተዓዘብትን ኣዚና ነመስግን። የቐንየልና፣ ክብረት ይሃበልና። ኣብ ካልእ እዋናት እውን ከምዚ ዝኣመሰለ ዓበይቲ ዕሙቕ ዝበለ ነገራት ኣምጺና ክንዘራረብ ኣብ ንደልየሉ እዋን ከም ወትሩ ምትሕብባርኩም ኣይፈለየና። ክቡራት ተዓዘብትና፣ ሕጂ እውን ኣቐዲምና ከም ዝበልናዮ ሼር፣ ሳብስክራይብ፣ ላይክ እናገበርኩም ነዚ ክትከታተልዎ ዝጸናሕኩም ንኻልኦት ዘይበጽሖም ከም እተብጽሑ ግበሩ። ሎሚ በዚ ክንዛዘም፣ ቅድሚ ምዝዛምና እምበኣር መቸም ሓድሽ ዓመት ኢና ንዛረብ ዘለና። ካብ ዘመነ ዮሃንስ ድማ ናብ ዘመነ ዮሃንስ ኢና ንሰጋገር ዘለና። መሪጌታ እስጢፋኖስ፣ እስከ ኣብ ሓድሽ ዓመት ካብ ዝዝየሙ ዜማ ሓንቲ ግብዝ ኣቢልኩም ምስ ሰማዕትና ክንፋኖ። ብወገንና ተፋኒና ኣለና። ኣነ ምስ ኩሎም መሳርሕተይ፣ ካሜራማን፣ ኩሎም ኤዲተራት፣ ኩሎም እዚ ፈነወ እዚ እውን ናባኻትኩም ብኮምፒውተር ብኢንተርነት ገይሮም ዘብፅሑ ዘለዉ ክኢላታት ኮይና ኣዝየ ደመስግነኩም። መሪጌታ እስጢፋኖስ፣ ሓንቲ ካብ ናይ ቅዱስ ዮሃንስ ወይ ናይ ሓድሽ ዓመት ዜማ ሕፅር ኣቢሎም ከቕርቡልና እዮም። ብኡ ክንፋኖ ኢና። ሕራይ። ወትባርክ አክሊለ ዓመተ ምሕረትከ ወይጸግቡ ጠላተ ገዳም። ወይረውዩ አድባረ በድው። ብዙሕ ነመስግን፣ የቐንየልና። ፍልጠትኩም ይባርኽ፣ ድምፅኹም ይባርኽ፣ ዕድመን ጥዕናን ከኣ ይወስኽኩም። ምኽንያቱ ንዓናን ንህዝብናን መታን ክተገልግሉ። ክቡራት ተዓዘብቲ ማራ ኢንተርቴይንመንት፣ ብዘቕረብናልኩም ትሕዝቶታት ዓጊብኩም ክትኮኑ ሰብ ሙሉእ ተስፋ ኢና። እዚ ተዓዘብኩሞ ናባኹም ጥራይ ተወሲኑ ከይተርፍ ሼር፣ ሳብስክራይብ፣ ላይክ፣ ኮመንት እናሃብኩም ናብ ዘይበጻሕኩም ክተብጽሑ ከኣ በዚ ኣጋጣሚ እዚ ደጊምና ንዕድመኩም። እንቋዕ ካብ ዘመነ ዮሃንስ ናብ ዘመነ ማቴዎስ፣ ካብ ዓመተ 2016 ናብ 2017 ዓመተ ምህረት ግእዝ ኣብጽሓና ኣብጽሓኩም። ሰላም።